ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ቀዳም 25 ጥቅምቲ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። 24 ጥቅምቲ መበል 80 ዓመት ምምስራት ሕቡራት ሃገራት ኣብ ኣስመራ ተዘኪራ። ኤርትራ ኣብ መድረኽ ወፍሪ ዓለም ለኻዊ ሓባራዊ ተበግሶ 2025 ናይ ውድብ መግብን ሕርሻን ተሳቲፋ። ዘይውሑስ ኣጠቓቕማ መድሃኒት ንኸቢድ ሳዕቤን ከም ዘቃልዕ ሞያውያን ገሊጾም። ኣሜሪካ ምስ ካናዳ ከተካይዶ ዝጸንሐት ንግዳዊ ዝርርብ ከም ዘቋረጸቶ ኣፍሊጣ። ምምሕዳር ፕሬዚደንት ትራምፕ ኣብ ልዕሊ ፕሬዚደንት ኮሎምቢያ ጉስታቮ ፔትሮ እገዳ ኣጽዲቑ። ሩስያ ብምጥሓስ ክሊ ኣየር ንዝቐረበላ ክሲ ጃፓን ነጺጋቶ። ዝርዝር ዜና። 24 ጥቅምቲ መበል 80 ዓመት ምምስራት ሕቡራት ሃገራት ኣብ ኣስመራ ሆቴል ኣስመራ ፓላስ ተዘኪራ። ነቲ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ጸብጻብ ኣሎ። ገረ መስቀል ገረዝጌር ከቕርቦ እዩ። ኣብቲ ሚኒስትራት ዝርከብዎም ላዕለዎት ሰብ መዚ መንግስትን ግንባርን፣ ወከልቲ ሚኒስትሪታትን ሃገራውያን ማሕበራትን፣ ሓለፍትን ወከልትን ትካላት ውድብ ሕቡራት ሃገራት ኣብ ኤርትራ፣ ከምኡውን ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን ዝተረኽብሉ ስነ ስርዓት፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ መደረ ኣስሚዑ። ንታሪኻዊ ድሕረ ባይታ ሕቡራት ሃገራት፣ መትከላቱ፣ ዝገጥሞ ዘሎ ብድሆታትን ዘድልዮ ጽገናን ዝጠቐሰ ሚኒስተር ዑስማን፣ ዓለም ኣብዚ እዋን እዚ ሓድሽ መዋቕር ዘይኮነ፣ ኣብ ርትዒ፣ ሕድሕዳዊ ምክብባርን ልኡላዊ ማዕርነትን ዝተሰረተ ስርዓት የድልያ ከም ዘሎ ገሊጹ። ኤርትራ ነቲ ኣብ መሰል ርእሰ ውሳነ፣ ሽርክነትን ሓባራዊ ብልጽግናን ዝተሰረተ፣ ንሃገራት ካብ ተጸባይነት ሓራ ዝገብር፣ ልኡላዊ መሰላተን ዘረጋግጽን ናጻ ልምዓታዊ መስመር ዝቐርጻሉን ራእይ ንምስማር ወትሩ ድልውቲ ምዃና ብምሕባር፣ ንልምዓታዊ ቀዳምነታትን ባህግን ህዝቢ ኤርትራ ዝምልስ ሃናጺ ጽምዶ ምስ ውድብ ሕቡራት ሃገራት ንምዕማቕ ንዘሎ ቅሩብነት ኣረጋጊጹ። ሚኒስተር ዑስማን ኣስዒቡ፣ መዓልቲ ሕቡራት ሃገራት ኣብ እንዝክረሉ፣ ምልስ ኢልና ነቲ ማዕርነት ሃገራት፣ ሽርክነትን ምትሕብባርን፣ ከምኡውን ኣብ ፍትሒ ዝተሰረተ ሰላም ዘጠቓልል መትከላት ቻርተር ናይቲ ውድብ ክንግንዘብን ብግብሪ ንምትርጓሙ ክንሰርሕን ከም ዝግባእ፣ ሕቡራት ሃገራት ድማ ኣገልጋሊ ውሑዳን ዘይኮነ፣ ፍቕያ ፍትሕን ሓባራዊ ሰብኣዊ ባህግታትን ምዃኑ ብትብዓት ደጊምና ከነስተንትን ኣዘኻኺሩ። ኣዋሃዲት ትካላት ውድብ ሕቡራት ሃገራት ኣብ ኤርትራ ሚስ ናህላ ቫልጂ ብግዲኣ፣ ውድብ ሕቡራት ሃገራት 80 ዓመት ኣብ ዘቑጽረሉ ዘሎ እዋን፣ መሰረታዊ መትከላቱ ከቢድ ብድሆታት የንጸላልዎ ከም ዘሎ ብምጥቃስ፣ እቲ ኣጋጣሚ ብዙሓዊ ሽርክነት ንምሕያል፣ ከምኡውን ዓለማዊ ውሳነታት ጸንባሪ፣ ኣድማዕን ንርሑቕ ዝጥምትን ንምግባሩ መብጽዓና እንሕድሰሉ ከም ዝኾነ ኣገንዚባ። ኣብ ሓባራዊ ልምዓታዊ ቀዳምነታት ምስ ኤርትራ ብዝለዓለ ንምዕያይ ንዘሎ ድልውነት ብምንጻር፣ ኤርትራ እትኽተሎ ኮማዊ ተሳትፎ፣ ርእሰ ምርኮሳን ማሕበራዊ ውህደትን መሰረት ዝገበረ ዘላቒ ልምዓት ድማ ብሽርክነት እምበር ብተመርኳስነት ከም ዘይሰምር ዘረጋግጽ ንጹር መርሓ ንኻልኦት ሃገራት ኣብነት ምዃኑ ኣረጋጊጻ። ኣብቲ ዕለት ብቪድዮ ዝተቐርጸ መልእኽቲ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ቀሪቡ። ኣብ መወዳእታ ተሳተፍቲ ብመልክዕ ውድድር ብኤርትራውያን መንእሰያት ዝቐረበ ምርኢት ምህዞን ሰንዓን ክዕዘቡ እንከለዉ፣ ንዕዉታት ሽልማትን ናይ ኣፍልጦ ወረቐት ምስክርን ተዓዲሉ። ብምኽንያት መዓልቲ ሕቡራት ሃገራት ርእሰ ምርኮሳን ሽርክነትን ተመክሮ ኤርትራን ዓለማዊ ጽልውኡን ብዝብል ኣርእስቲ ዝተወደበ መድረኽ ዘተ ብ22 ጥቅምቲ ኣብ ኣስመራ ምክያዱ ዝዝከር እዩ። ኤርትራ ኣብ ኢጣልያ ኣብ ዝተቓንዐ ኣብ መድረኽ ወፍሪ ዓለም ለኻዊ ሓባራዊ ተበግሶ 2025 ናይ ውድብ መግብን ሕርሻን ተሳቲፋ። ህዝባዊ ርክባት ሚኒስትሪ ሕርሻ ዝለኣኾ ጸብጻብ ኣሎ፣ ፍርቱና ዓንዶም ክተቕርቦ እያ። ኤርትራ ካብ 14 ክሳብ 17 ጥቅምቲ ኣብ ሮማ ኢጣልያ ኣብ ዝተቓንዐ መድረኽ ወፍሪ ዓለም ለኻዊ ሓባራዊ ተበግሶ 2025 ናይ ውድብ መግብን ሕርሻን ከም እተሳተፈት ጨንፈር ህዝባዊ ርክባት ሚኒስትሪ ሕርሻ ሓቢሩ። ብዋና ዳይሬክተር ሕርሻዊ ኤክስቴንሽን ኣቶ ሰመረ ኣምለሶም እተመርሐ ንሚኒስትሪ ሃብቲ ባሕሪ ከምኡውን ቤት ጽሕፈት ውድብ መግብን ሕርሻን ኣብ ኤርትራ ዝውክል ጉጅለ ካብ ኣስመራ ብማንዛ ብቐዋሚ ወኪል ኤርትራ ኣብ ውድብ መግብን ሕርሻን ዓለም ለኻዊ ማዕከን ሕርሻዊ ልምዓት ከምኡ እውን ዓለም ለኻዊ ፕሮግራም መግቢ ኣቶ ኣስመሮም ኪዳነን ወኪል ውድብ መግብን ሕርሻን ኣብ ኤርትራ ሚስ ኣሬላ ግሊኒን ድማ ብኣካል ከም እተሳተፉ ክፍለጥ ተኻኢሉ ኣሎ። ኣብዚ ዕቑር ጸጋታት ንኡሳን ጽላታት ኣባል ሃገራት ኣብ ምልላይ ልዑል ኣገዳስነት ዘለዎ መድረኽ ኤርትራ ኣብ ቅድሚት ካብ ዝሰርዓቶም ዕድላት ወፍሪ ኣብ ባናና፣ ድንሽን ወዚፍን ዘተኮረ ናይ ቪድዮን ጽሑፍን መግለጺ ከም ዘቕረበት፣ ኣብቲ ዝተኻየደ መድረኻዊ ዘተ ድማ ዘላቕነት ልምዓት ስርዓተ መግቢ ሕርሻ ንምርግጋጽ፣ ሽርክነት ንምድንፋዕ፣ ከምኡ እውን ሓቋፍን ዘላቕን ዕቤት ዘረጋግጽ ዕድላት ወፍሪ ንምትብባዕ ዘለዋ ድልውነት ከም ዘረጋገጸት እቲ ሓበሬታ ብተወሳኺ ኣፍሊጡ። ኣብዚ ዘላቕነት ዘውሕሱ ኣካይዳታትን ቁጠባዊ ዕቤትን ዘተባብዕ መድረኽ፣ ልኡኽ ኤርትራ ኣብ ባህርያዊ ጸጋታት፣ ስትራቴጂካዊ ኣቀማምጣን እናሰሰነ ዝኸይድ ዘሎ ዓቕሚ ምፍራይ ብቑልታትን ባሕራዊ ውጽኢትን ብምትኳር ተዛማዲ ጸብለልታ ኤርትራ ኣጉሊሑ። ኣብቲ ኣጋጣሚ ዝተፈላለዩ ዓለም ለኻውያን መሻርኽቲ፣ ሓንጸጽቲ ፖሊስን ኣውፈርትን ክርከቡ ከለዉ፣ ወከልቲ ኤርትራ እትርከበን 29 ኣባል ሃገራት ዓለም ለኻዊ ሓበራዊ ተበግሶ ተሳቲፎም። ዘይውሑስ ኣጠቓቕማ መድሃኒት ንኸቢድ ሳዕቤን ስለ ዘቃልዕ ዜጋታት ጥንቃቐ ከዘውትሩ ሞያውያን ተማሕጺኖም። ወኪል ኤሪና ኣብ ዞባ ዓንሰባ ኣልማዝ ወልደ ገብርኤል ዘዳለወቶ ጸብጻብ ኣሎ፣ ይስዕብ። መድሃኒት ብግቡእ ኣገባብ ምስ እንጥቀመሉ፣ ፈውሲ ብሸለልትነት ምስ እንወስዶ ድማ መርዚ ስለ ዝኾነ፣ ኣብ ኣጠቓቕምኡን ኣተዓቓቕብኡን ዘለና ኣፍልጦ ክነዕቢ ይግባእ። ሕማማት ንምፍዋስ ወይ ንምክልኻል ተባሂሎም ዝውሰዱ መድሃኒታት ብግቡእን ውሑስን ኣገባብ ምስ ዘይንጥቀመሎም፣ ሳዕቤናቶም ቀሊል ከም ዘይኮነ ኣብ ሆስፒታል ከረን ክኢላ ስነ መድሃኒት ፋርማሲስት ቢንያም ሳምሶም ሓቢሩ። መድሃኒት ቅድሚ ምውሳድካ ኣድላዪ ምርመራ ምግባር፣ ምስ በዓል ሞያ ምምኽኻርን ኣቐዲምካ ክትወስዶም ዝጸናሕካ መድሃኒታት ምሕባርን ጎድናዊ ሳዕቤን ንምውጋድ ሓጋዚ ስለ ዝኾነ፣ ሕብረተሰብ ብግቡእ ክግንዘቦን ከተግብሮን ተማሕጺኑ። ቅኑዕ ኣጠቓቕማ መድሃኒት ክንብል ከለና ሕጂ፣ ካብ መድሃኒት ናብ መድሃኒት፣ ካብ ሕማም ናብ ሕማም፣ ካብ ተሓካሚ ናብ ተሓካሚ ዝፈላለ እኳ እንተኾነ፣ ሓፈሻዊ መልሲ ክንበላ ግን፣ እታ ልክዕ መድሃኒት ነቲ ክትፍውሶ ዝግባኣ ሕማም፣ ነቲ ተሓካሚ ብዝምጥን፣ ነቲ ሕማም ብዝምጥን ዓቐን፣ ነቲ ሕማም ብዝምጥን ንውሓት ግዜ ክትውሰድ ከላ፣ እያ እታ ግብእቲ ኣጠቓቕማ መድሃኒት ንብላ ማለት እዩ። ሕጂ ካብዚ ወጻኢ ንኣብነት ንዘይግብኦ፣ ንውሓት ክሓጽር ወይ ክነውሕ ይኽእል። ካብአን ክንወጽእ ከለና ኸኣ ዘይግቡእ ኣጠቓቕማ መድሃኒት ንብሎ ማለት እዩ። ጥንቃቐ ኣብ ኩሉ ዓይነታት መድሃኒት ወሳኒ እኳ እንተኾነ፣ ብፍላይ ብባክቴርያ ዝስዕቡ ሕማማት ንምፍዋስ ዘገልግሉ ጸረ ተህዋስያን መድሃኒታት በቲ ግቡእ ኣገባብ ምስ ዘይንጥቀመሎም ንዘለዎም ዓቕሚ ፈወሳ ከጉድሎን ንኸበድቲ ሕማማት ከም ዘቃልዑናን ፋርማሲስት ቢንያም ይሕብር። ብሓኪም ምስ ተኣዘዙ ጥራይ ዝውሰዱ መድሃኒት፣ ብሓኪም ከይተኣዘዙ እውን ክትወስዶም ትኽእል መድሃኒታት ኣለዉና። ስለዚ ኣብ ሕብረተሰብና ወላ እቲ ብሓኪም ክእዘዝ ዝግብኦ፣ እዚ ኣንቲባዮቲክ ዝበሃል ማለት እዩ፣ ብፍላይ ባዕልኻ ኬድካ ናይ ምውሳድ ዝንባለን ልምድን ኣሎ። ኣብነት መጺኡ ኣብቲ ሕክምና ሲ ዋላ ፋርማሲ ጥራይ ዘይኮነ ዋላ ኣብቲ ካልእ ዓውድታት ናይ ሕክምና የጋጥም እንድዩ። ዝያዳ ግን ኣብ ፋርማሲ ስለ ዘለኹ ስለ ዘስተብህለሉ መጺኡ ከምዚኣ መድሃኒት ደልየ ኢሉስ ይእዝዘካ ንዓኻ። ከምኡ ኣይኮነን ክኸውን ዘለዎ። እስኻ ተሓካሚ እምበር ሓኪም ኣይኮንካን። እንታይ መድሃኒት የድልየካ እስኻ ኣይትውስኖን ኢኻ፣ ምኽንያቱ እቲ ሞያዊ ፍልጠት ስለ ዝሓጽረካ ማለት እዩ። እቲ ቅኑዕ መድሃኒት ንዝግብኦ ሰብ ብዝግብኦ ዓቐን ነቲ ሕማም ብዝምጥን ንውሓት ግዜ ክውሰድ ከሎ፣ እቲ ቅኑዕ ኣጠቓቕማ ከም ዝኾነ ብምጥቃስ፣ ካብዚ ወጻኢ ዝግበር ዘይግቡእ ከም ዝኾነ ብምግላጽ፣ መድሃኒት እናወሰድካ ወይ ድሕሪ ምውሳድካ ዘይንቡር ኩነታት ምስ ዘጋጥመካ፣ ብቕልጡፍ ንሰብ ሞያ ክሕበር ተማሕጺኑ። ዘይነበሩ ምልክታት እንድሕር መጺኦምኻ፣ ቅድሚ እቲ መድሃኒት ምጅማርካ ዘይነበሩ፣ ድሕሪ እቲ መድሃኒት ምጅማርካ እንድሕር ክኽሰቱ ጀሚሮም፣ ዘይነበሩ ዘይምቹኣት ምልክታት ማለት እዩ፣ ብፍላይ ማለት እዩ። እዚ ከነስተብህል ኣለና። ዝኾነ ኣብ ቆርበትካ ዝረአ ነገር ተሪኢኻ ማለት እዩ፣ ብፍላይ ማለት እዩ፣ ከም ሰሓ ዝኣመሰለ ገለ። ብሓፈሻ ግን እቲ እንታይ ኢኻ ክትጥንቀቕ ዘለካ ኩሉ ግዜ፣ እቲ መድሃኒት ትወስዶ፣ እንታይ ኢኻ መድሃኒት ወሲድካ ነርካ፣ እዚ ኸኣ ኣስተውዒልካ ምፍላጥ ቅድሚ ሕጂ ኣገዳሲ ይገብሮ ማለት እዩ። መድሃኒት ዝተመጣጠነ ስሚ እዩ ዝበለ ፋርማሲስት ቢንያም፣ ርእሰ ፍወሳ፣ ሞያዊ ምኽሪ ዘይምሕታት፣ ካብቲ ብሞያውያን ዝተነግረካ ኣገባብ ኣጠቓቕማ ወጻኢ ምውሳድ፣ መድሃኒት ተኣዚዙልካ ከብቅዕ ዘይምውሳድ፣ ከምኡ እውን ሕሹኒ ኢልካ መድሃኒት ምቁራጽ ካብቶም ክእረሙ ዝግብኦም ብተደጋጋሚ ብሕብረተሰብ ዝረኣዩ ጉድለታት ከም ዝኾኑ ገሊጹ። መጀመርታ ክንፈልጦ ዘለና፣ ዝተመጣጠነ ስሚ እዩ ተበልናዮ እውን ጌጋ ርድኢት ኣይኮነን። እቲ ዓቐን፣ እቲ ንውሓት ግዜ ንሱ ኢኻ ነቲ ስምስ ናብ መድሃኒት ትቕይሮ ዘለኻ። ስለዚ ካብቲ ተኣዘዘካ ዓቐንን ንውሓት ግዜን ኣገባብን ወጻኢ ክትጥቀመሉ ከለኻ ነቲ መድሃኒት ሃሳይኻ ትገብሮ ኣለኻ ማለት እዩ። ኣብ መወዳእታ ኩሎም ሞያውያን ኣብ ምብራኽ ንቕሓት ሕብረተሰብ ኣበርቲዖም ክሰርሑን ከምኡ እውን ተሓከምቲ ምኽሪ ንኽሓቱ ከተባብዑን ኣገዳሲ ሓበሬታ ክህቡን ከም ዝግባእ ኣስሚሩሉ። እምበኣርከስ ውሑስ መድሃኒት ምጥቃም ውሑስ ሕብረተሰብ ምፍራይ ካብ ኮነ ባዕለ ፈወሳ ኣወጊድና ናብ በዓል ሞያ ጥዕና ብምኻድ ምኽርን ሓበሬታን ንሕተት። ምስ ሰኣላይ ኤፍሬም ተስፋ ብርሃን፣ ኣልማዝ ወልደ ገብርኤል ካብ ኣገልግሎት ዜና ዞባ ዓንሰባ ካብ ከተማ ከረን ንውሑስ ኣጠቓቕማ መድሃኒት ሓቢርና ንስራሕ። ሳዕቤናት ኤሌክትሮኒካዊ ጓሓፋት ንምውጋድ ብውህደት ክስራሕ ሞያውያን ይመኽሩ። ወኪል ኤሪና ኣብ ዞባ ደቡብ ሸዊት ገብረ ብርሃን ብመልክዕ ጸብጻብ ዘዳለወቶ ትሕዝቶ ኣሎ፣ ቀጺሉ ይቐርብ። ሳላ በብእዋኑ ዝተኣታቶ ዘሎ ቴክኖሎጂያዊ ፍርያት ነገራት ብዝቐልጠፈን ዝጸፈፈን መንገዲ ንኽተተግብር ምቹእ ኮይኑ ኣሎ። እዞም ፍርያት ቴክኖሎጂ ግን ግዜኦም የእኪሎም ተባላሽዮም ካብ ስራሕ ወጻኢ ምስ ዝኾኑ ብኸመይ መንገድን ኣገባብን ኢና ክነወግዶም ዘለና ክንፈልጥ እዋኑ ዝጠልቦ እዩ። ኤሌክትሮኒካዊ ጓሓፋት ኣብ ጥዕና ሰብ፣ እንስሳን ኣከባብን ዘኸትልዎ ሳዕቤናት ንምውጋድ ክስራሕ ኣብ ዞባ ደቡብ ሓላፊ ጨንፈር ኣከባቢ ኣቶ ተኪኤ ተኽለሚካኤል ጸዊዑ። ኣብ ሃገርና ኣብዚ እዋን እዚ ንኣገልግሎት ኣብያተ ጽሕፈትን መራኸቢታትን፣ ንዘቤታዊ ኣገልግሎት፣ ከምኡውን ንጸዓትን ካልእን ዘገልግል ዝተፈላለየ ዓይነታት ኤሌክትሮኒካዊ ንብረት ብብዝሒ ከም ዘሎ፣ እዚ መሳርሒታት እዚ ኣብ ውሽጡ ሓደገኛ ባእታታት ስለ ዝርከቡ፣ ኣገልግሎቱ ወዲኡ ካብ ስራሕ ወጻኢ ኣብ ዝኾነሉ ብግቡእ ዝውገነሉ መንገዲ ክናደ ተላብዩ። እዞም ኤሌክትሮኒክስ መሳርሕታት ከም ጓሓፍ ከኣ፣ ምኽንያቱ እሶም ሒዞሞ ዘለዉ ቀመማዊ ባእታታት እቶም ኣዝዮም ሓደገኛታት እዮም። ካንሰር ዘስዕቡን ኣዝዮም መርዛማትን ስለ ዝኾኑ፣ እዞም ባእታታት እዚኦም ካብ ንቡር ወጻኢ ክኸውን ከሎ፣ እዚ ኤሌክትሮኒክስ መሳርሕታት እንታይ ይኸውን ማለት፣ ብኡ መጠን ኣብ ጥዕና ወዲ ሰብ ይኹን ኣብ ኣከባቢ ጉድኣት ከስዕቡ ይኽእሉ ማለት እዩ። ብፍላይ ብግቡእ እንተ ደኣ ዘይሒዝካዮም፣ ብግቡእ እንተ ደኣ ኣሊኻዮም፣ እንተዘይተጠቂምካሎም፣ ኣጠቓቕምኡ ፈሊጥካ በቲ ዝድለ መምርሒ ተኸቲልካ እንተዘይተጠቂምካሎም፣ ብኡ መጠን ከኣ እቲ ዘስዕብዎ ኣሉታዊ ጽልዋ ኣዝዩ ልዑል ይኸውን ማለት እዩ። እዞም ባእታታት ፍሉይ ባህሪ ዘለዎም ኮይኖም፣ ተፈንጀርቲ፣ ተቓጸልቲ፣ ተባላዕቲ፣ መርዛማት፣ ጸርገ ንጡፋትን ጨረርታዊ ባህሪ ዘለዎምን ኮይኖም፣ ምስ ካልኦት ባእታታት ብቐሊሉ ናይ ምውህሃድ ባህሪ ስለ ዘለዎም፣ ሓደጋ ከስዕቡ ከም ዝኽእሉ ወሲኹ ኣነጺሩ። ኤሌክትሮኒካዊ ጓሓፋት ንደቂ ሰብ ንዝተፈላለየ ሕማማት ከም መንሽሮ ልቢ፣ ረኽሲ ኩሊትን ሳንቡእን፣ ዝሕታለ ምዕባለ ኣእምሮ፣ ምዝንባል ስርዓተ ዙረት ደምን ስርዓተ መፍረን፣ ኣዝማ፣ ምዝንባል ሆርሞናትን ምስንኻል ዕቤት ሰብነትን ዘቃልዑ፣ ኣብ ኣከባቢ ድማ ብከላ ኣየርን ምንጭታት ማይን፣ ከምኡውን ምድካይ መሬት ከም ዘኸትሉ ኣቶ ተኪኤ ብተወሳኺ ኣብሪሁ። እንተ ደኣ ዝኾነ ቦታ ዋላ ማይ ድዩ ወይ ዝኾነ ቦታ እንተ ደኣ በኪሎም፣ ንዕኡ ናብ ንቡር ክትመልሶ ልዑል ናይ ቴክኖሎጂ፣ ልዑል ዓውደ ፍልጠትን ዝሓትትን ብቐሊሉ ከኣ ናብ ንቡር ዝምለስ ስለ ዘይኮኑ፣ እቲ ጓሓፍ ናቶም እዩ፣ እቲ ኣዝዩ ኣሰካፊ። ስለዚ እዚ ልዑል ጽልዋ ኣብ ኣከባቢ ኣለዎ ማለት እዩ። ሕጂ ኣብ እቲ ኣከባቢ እቲ ሓመድ ይኹን ማይ ይኹን መሬት ምስ ተበከለ፣ እቲ ጥዕና ወዲ ሰብ ከኣ ብኡ መጠን ዓቢ ጉድኣት ከስዕብ ይኽእል። ንኣብነት ሕማም መንሽሮ ናይ ከስዕብ ይኽእል፣ መንሽሮ ናይ ልቢ፣ ናይ ሳምቡእ ከስዕብ ይኽእል፣ ረኽሲ ኩሊት ከስዕብ ይኽእል፣ ዝተፈላለየ ናይ ምዝንባል ወይ ድማ ድሕረት ኣብ ምዕባለ ኣእምሮ ጉድኣት ከስዕብ ይኽእል፣ ናይ ኣእምሮ እዚ ሜንታል ሪታርዴሽን ወይ ድማ ምዝንባል ስርዓት ዙረት ደም፣ ምዝንባል ናይ ሆርሞንስ ከኣ፣ ሆርሞንስ ኣብ ኣካላትና ዘለዉ ንዝተፈላለዩ ነገር ዝጠቕሙና እዮም ማለት እዩ። ንዓኣቶም ከኣ ከዘናብል ይኽእል። ካልእ እውን ምስንኻል ናይ ዕቤት ሰብነት፣ ካልእ እውን ምዝንባል ስርዓተ መፍረ እውን ከስዕብ ይኽእል እዩ ኣብ ናይ ወዲ ሰብ። ስለዚ ቀሊል ኣይኮነን። እንታይ እዩ፣ እቲ ኣከባቢ ምስ በከልዎ፣ ብኣየር ይኹን ነቲ ሓመድ ይኹን ምንጪ ማይ ወይ ማያት ምስ በከልዎ፣ ብኡ መጠን ከኣ እቲ ጥዕና ናይ ወዲ ሰብ ኣዝዩ ብዝለዓለ ይህሰስ። ኤሌክትሮኒካዊ ኣቑሑት ቅድሚ ኣብ ጥቕሚ ምውዓሎም ብዛዕባኦም ዝጸሓፍ ሓበሬታ ብግቡእ ኣንቢብካ ምርዳእን ምኽታሉን ኣገዳሲ ምዃኑ ዘዘኻኸረ ኣቶ ተኪኤ፣ ብፍላይ ባትሪታት ናይ ምትኳስ ባህሪ ስለ ዘለዎም፣ ረስኒ ኣብ ዘለዎ ቦታ ከይቅመጡ፣ ምስ ካልኦት ዘቤታውያን ጓሓፍ ከይሕወሱ፣ ከምኡውን ካብ ህጻናትን ምንጪ ማያትን ክርሕቁ ኣተሓሳሲቡ። ኣቶ ተኪኤ ኣብ መወዳእታ፣ ንምሕደራ ኤሌክትሮኒካዊ ጓሓፍ ዝምልከት ሕጊ ክህሉ ኣገዳሲ ምዃኑ ብምጥቃስ፣ ብዝተሓተ ደረጃ ንምጅማሩ ንኡሳን ዞባታት ንኤሌክትሮኒካዊ ጓሓፍ ብፍሉይ ዘገልግል መአከቢ ማለት ባጎኒታት ከዳልዉ ተላብዩ። ቴክኖሎጂ ዘለዎ ኣገዳስነት ኣብ ቦትኡ እንከሎ፣ ዘኸትሎ ሳዕቤናት እውን ቀሊል ስለ ዘይኮነ፣ ዝወሃብ ምኽሪ ሞያውያን ኣብ ግምት እናእተና ንጠቐመሎምን ንዝበላሸዉ ድማ ካብ ከባቢና ብግቡእ መንገዲ ነወግዶ። ወኪል ኣገልግሎት ዜና ዞባ ደቡብ ሸዊት ገብረብርሃን ካብ ከተማ መንደፈራ። ኣብ ዞባ ማእከል ኣብ ኣገዳስነት ምኽባር ሕግታት ትራፊክን ሳዕቤናት ጥሕሰቶምን ዘተኮረ ኣስተምህሮ ካብ 22 ክሳዕ 24 ጥቅምቲ ንተምሃሮ ኣብያተ ትምህርቲ ካልኣይ ደረጃ ሰማእታት ቀይሕ ባሕርን ባርካን ተዋሂቡ። ኣዛዚ ፖሊስ ትራፊክ ሜጀር ሃብተ ገብሩ ንኣጋር ቀዳምነት ዘይምሃብ፣ ብቕዓት ዘይብላ ብሽግለታ ምምራሕ፣ ንጋድም ተሰሪዕካ ጎደና ምዕጻው፣ ብመኪና ተጎቲትካ ምጉዓዝ፣ ኣብ ግዜ ጸልማት መብራህቲ ዘይብላ ብሽግለታ ምምራሕ፣ ከምኡውን ኣብ መገዲ ኣጋር ብሽግለታ ምምራሕ ገለ ካብቶም ብተጠቀምቲ ብሽግለታ ብፍላይ ድማ ብተምሃሮ ዝረኣዩ ጉድለታት ምዃኖም ገሊጹ። ተምሃሮ ብሰንኪ ሸለልትነት ካብ ዝስዕብ ሓደጋታት ንምድሓን ብሽግለታ ኣብ ዝመርሑሉ እዋን ሕግታት ትራፊክ ብጥብቂ ከኽብሩ ዝጸውዐ ሜጀር ሃብተ፣ ሓደጋ ውጽኢት ዘይምኽባር ሕጊ ትራፊክ ምዃኑ ተረዲኦም ኣብ ዝገብርዎ ምንቅስቓስ ጥንቃቐ ከዘውትሩ ኣዘኻኺሩ። ሓላፊ መርመራ ሓደጋታት ትራፊክ ኣቶ ቢንያም በርሀ ብወገኑ፣ ኣብ ዝሓለፈ 9 ኣዋርሕ ጠንቂ 27 ሞትን 523 መቑሰልትን ዝኾነ 2087 ሓደጋታት ተሽከርከርቲ ከም ዝተፈጸመ ብምሕባር፣ ኣብ ንብረት ልዕሊ 13 ሚልዮን ናቕፋ ዝግመት ዕንወት ከም ዝወረደ ኣብሪሁ። ሓላፊ ምቁጽጻር መቕጻዕቲ ኣቶ ኢሳቕ ያዕቆብ ድማ፣ ሕግታት ትራፊክ ብምጥሓስ ካብ ዝተኸሳ ኣስታት 62,000 ተሽከርከርቲ፣ እተን 15,068 ብሽክለታታት ምንባረን ሓቢሩ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ክንመለስ ኢና። ምሳና ጽንሑ። ኣሜሪካ ምስ ካናዳ ከተካይዶ ዝጸንሐት ንግዳዊ ዝርርብ ከም ዘቋረጸቶ ፕሬዚደንት ዶናልድ ትራምፕ ኣፍሊጡ። ካናዳ ንውሳኔ ላዕለዋይ ቤት ፍርዲ ኣሜሪካ ንምጥምዛዝ ዝተፈብረኸ ናይ መዋዕውዒ ሓበሬታ ከም ዝፈነወት ብምኽሳስ እዩ ፕሬዚደንት ዶናልድ ትራምፕ ነቲ ስጉምቲ ከም ዝወሰደ ሓቢሩ። እቲ መዋዕውዒ ሓበሬታ ኣሜሪካ ንእትኽተሎ ንግዳዊ ፖሊሲታት፣ ብቐንዱ ድማ ንናይ ቀረጽ ውሳኔታታ ዘቆናጽብ ምዃኑ ዝወቐሰ ፕሬዚደንት ትራምፕ፣ ኣብ ልዕሊ ካናዳ ሕጋዊ ስጉምቲ ከም ዝወስድ ኣጠንቂቑ ኣሎ። ካናዳ ብወገና ኣብ ልዕሊኣ ዝውሰድ ዝኾነ ስጉምቲ ተመጣጣኒ ምላሽ ከም እትህበሉ ኣፍሊጣ። እዚ ሓድሽ ምዕባለታት ንንግዳዊ ዝምድነአን ብኣሉታ ክጸልዎ ከም ዝኽእል ክኢላታት ናይቲ ዓውዲ ይእምቱ። ካናዳ ንኤውሮጳዊ ሕብረትን ሜክሲኮን ስዒባ ሳልሰይቲ ዝዓበየት ንግዳዊ መሻርኽቲ ኣሜሪካ ምዃና ጸብጻባት ይሕብሩ። ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ ፕሬዚደንት ኮሎምቢያ ጉስታቮ ፔትሮ እገዳ ኣጽዲቑ። ፕሬዚደንት ትራምፕ ነቲ ስጉምቲ ዝወሰደ፣ ፕሬዚደንት ፔትሮ ኣብ ምግታእ ምስግጋር ዕጸ ፋርስ ተርኡ ይጻወት ከም ዘየለ ብምኽሳስ እዩ። ብዘይካዚ፣ ሚኒስተር ውሽጣዊ ጉዳያት ኮሎምቢያ ኣርማንዶ ቤኔዴቲ እውን ብተመሳሳሊ ክሲ ከም ዝተኣገደ ክፍለጥ ተኻኢሉ ኣሎ። እቲ እገዳ ተኣጊዶም ንዘለዉ መራሕቲ ኮሎምቢያ መገሻታት ዝድርትን ኣብ ባንክታት ኣሜሪካ ዘሎ ንዋዮም ዘደስክልን ምዃኑ ተገሊጹ። ነቲ ክሲ ዝነጸገ ፕሬዚደንት ፔትሮ፣ ኣሜሪካ ኣብ ባሕሪ ካሪብያን ተካይዶ ዘላ ወተሃደራዊ ወፍሪ ከተቋርጾ ጸዊዑ። ምምሕዳር ፕሬዚደንት ትራምፕ ሃገሩ ንኮሎምቢያ ክትገብሮ ዝጸንሐት ኣብ ምግታእ ዕጸ ፋርስ ዝውዕል ገንዘባዊ ደገፍ ከም እተቋርጾ ኣቐዲሙ ምሕባሩ ኣይርሳዕን። ኣሜሪካ ምስግጋር ዕጸ ፋርስ ንምግታእ ኣብቲ ማያዊ ኣካል ሳብማሪናትን መራኽብን ኲናት ዝዓጠቐ ኣሃዱ ኣዋፊራ ከም ዘላ ዝፍለጥ እዩ። ፕሬዚደንት ትራምፕ ኮሎምቢያን ቬንዙዌላን ነቲ ተርእዮ ንምግታእ ብዕቱብ ከም ዘይሰርሓ ብምውቃስ እዩ ነቲ ወተሃደራዊ ወፍሪ ኣበጊስዎ ዘሎ። ሩስያ ብምጥሓስ ክሊ ኣየራ ንዝቐረበላ ክሲ ጃፓን ነጺጋቶ። ኑክሌር ዝዋደደለን ደብደብቲ ነፈርቲ ሩስያ ብጥቓ ክሊ ኣየር ሃገሩ ተኹታኹ በርበራታት ከም ዘካየዳ እዩ መንግስቲ ጃፓን ትማሊ 24 ጥቅምቲ ወቒሱ። ይኹን እምበር ሚኒስትሪ ምክልኻል ሩስያ እተን ነፈርቲ ኣብ ክሊ ኣህጉራዊ ማያት ልሙድ በረራ ከም ዘካየዳን እቲ በረራ ንኻልኦት ሃገራት ብኣሉታ ከም ዘይጸሉን ብምጥቃስ ነቲ ክሲ ነጺግዎ ኣሎ። ሩስያ ጸጥታ ናይቲ ምስ ጃፓን ዘዳውባ ማያዊ ግዝኣት ንምውሓስ ተደጋጋሚ በረራ ስትራቴጂያውያን ነፈርቲ ከም እተካይድ ጸብጻባት የመልክቱ። ሩስያን ጃፓንን ብኣከራኸርቲ ደሴታት ኩሪል ካብ መበል 19 ክፍለ ዘመን ከም ዘይተቓደዋ ዝፍለጥ እዩ። ብሰንኪ እቲ ዘይምቅዳው ክልቲአን ሃገራት ዛጊት ውዕል ሰላም ክኽትማ ከም ዘይከኣላ ይፍለጥ። ህዝባዊት ሪፓብሊክ ቻይና ብደረጃ ዓለም ዝዓበየት ብኤሌክትሪክ እትንቀሳቐስ ናይ ጽዕነት መርከብ ኣማዕቢላ። እዛ ዘመናዊ ስርዓተ መራኸቢታት ዝዓጠቐት 130 ሜትሮ ዝንውሓታ መርከብ ክሳዕ 130,000 ኩንታል ክትስከም ከም እትኽእል ተገሊጹ። ብዘይካዚ እዛ መርከብ ንመጠን ሃልኪ ነዳዲ ዓመታዊ ብኣስታት 620 ቶን፣ ንመጠን ትፋእ ካርቦን ዳይኦክሳይድ ድማ ብልዕሊ 2,000 ቶን ከተጉድሎ ከም እትኽእል ክኢላታት ቻይና ሓቢሮም። በዚ ድማ ኣብ ምምዕባል ተሓዳሲ ጸዓት እወታዊ ተራ ከም ዝህልዋ እቶም ክኢላታት ብተወሳኺ ኣሚቶም። እታ መርከብ ግቡእ ፈተና ድሕሪ ምክያዳ ኣገልግሎት ከም እትጅምር ዝገለጹ ሰብ መዚ መጓዓዝያ ባሕሪ ቻይና፣ ተወሰኽቲ መራኽብ ንምምዕባል መደብ ከም ዘሎ ኣረዲኦም። ኤውሮጳዊ ሕብረት ብ23 ጥቅምቲ ኣብ ልዕሊ ሩስያ ንመበል 19 ግዜ እገዳ ኣጽዲቑ። እዚ ሓድሽ ስጉምቲ ንኩባንያታት ነዳድን ሰበ ስልጣንን ሩስያ ዘነጻጸረ ምዃኑ ሰብ መዚ ናይቲ ሕብረት ገሊጾም። እቲ ምስ ኲናት ዩክሬን ዝተሓሓዝ እገዳ መገሻታት ዝድርትን ንዋይ ዘደስክልን ምዃኑ ተፈሊጡ ኣሎ። ኤውሮጳዊ ሕብረት ከም ኣካልቲ ዘጽደቖ እገዳ ብመልክዕ ፈሳሲ ካብ ሩስያ ከእትዎ ንዝጸንሐ ተፈጥሮኣዊ ጋዝ ካብ ፈለማ 2027 ከቋርጾ ምዃኑ ኣፍሊጡ ኣሎ። ኣሜሪካ እውን ኣብ ዝሓለፈ ሳልስቲ ኣብ ልዕሊ ሩስያ ተመሳሳሊ ስጉምቲ ከም ዝወሰደት ዝዝከር ኮይኑ፣ ሩስያ እቲ ስጉምታት ኲናት ዩክሬን ብሰላም ንምዕራፍ ንዝካየድ ዘሎ ጻዕሪ ብኣሉታ ዝጸሉ ምዃኑ ሓቢራ። እዚ ከምዚ ኢሉ እንከሎ፣ ኣባላት ኤውሮጳዊ ሕብረት ደስኪሉ ካብ ዘሎ ገንዘብ ሩስያ ንዩክሬን ንምሕጋዝ ኣብ ዘካየድኦ ዝርርብ ክረዳድኣ ከም ዘይከኣላ ይቃልሓ ኣሎ። እተን ሃገራት ኣብ ጉዳይ ፍልልያተን ከጽብባ ስለ ዘይከኣላ፣ ዝመጽእ ወርሒ ታሕሳስ ደጊመን ክዝትያሉ ምዃነን ሓቢረን ኣለዋ። ሩስያ ነቲ ኤውሮጳዊ ሕብረት ዘውጽኦ መደብ ንኣህጉራዊ ሕግታት ንግዲ ዝጥሕስ ዝምታ ክትብል ኣቐዲማ ምግላጻ ኣይርሳዕን። ህንዲ ወተሃደራዊ ዓቕማ ንምምዕባል ዘገልግል ተወሳኺ 8.8 ቢልዮን ዶላር ሰሊዓ። እቲ ባጀት ብቐንዱ ዘመናዊ ሚሳይላት፣ ሳብማሪናትን ድሮናትን ዝርከቡ ኣጽዋር ንምምዕባልን ንምሽማትን ከም ዝውዕል ሚኒስትሪ ምክልኻል ህንዲ ኣፍሊጡ። ህንዲ ኣብ ዝሓለፈ ወርሓት መጋቢትን ነሓሰን እውን ብጠቕላላ ልዕሊ 13 ቢልዮን ዶላር ንተመሳሳሊ ዕላማ ከም ዝሰልዐት ጸብጻባት የረድኡ። ወተሃደራዊ ዓቕሚ ንምምዕባል ዝካየድ ዘሎ ውድድር ጠንቂ ጸጥታዊ ዘይምርግጋእ ክኸውን ከም ዝኽእል ወተሃደራውያን ክኢላታት ከጠንቅቑ ጸኒሖም እዮም። ሰራዊት ናይጄርያ ብ23 ጥቅምቲ ኣብ ሰሜናዊ ክፋል ሃገሩ ብዘካየዶ ስርሒት ልዕሊ 50 ሽበራውያን ከም ዝቐተለ ገሊጹ። በቲ ብደብዳብ ነፈርቲ ዝተሰነየ ስርሒት ልዕሊ 70 ከም ዝቖሰሉን ብርክት ዝበለ ፎኪስን ከቢድን ተተኮስቲ ከም ዝማረኸን እውን እቲ ሰራዊት ኣፍሊጡ። እቲ ስርሒት ሒደት መዓልታት ድሕሪቲ ኣብቲ ከባቢ ዝተኻየደን ህይወት 35 ሰባት ዝቐዘፈን ሽበራዊ መጥቃዕቲ እዩ ዝስዕብ ዘሎ። ሰፊሕ ክፋል ሰሜናዊ ምብራቕ ናይጄርያ ኣብ ትሕቲ ዕጡቓት ወዲቑ ከም ዘሎ ዝጠቕሱ ጸብጻባት፣ ብሰንኩ ጸጥታ ናይቲ ከባቢ እናንቆልቆለ ከም ዝኸደ የረድኡ። መንግስቲ ናይጄርያ ኣብቲ ከባቢ ገዚፍ ሰራዊት ብምውፋር ተደጋጋሚ ስርሒት ከካይድ ጸኒሑ እዩ። ኣብ ሰሜናዊ ምብራቕ ናይጄርያ ንልዕሊ 16 ዓመታት ብዝቕጽል ዘሎ ጸጥታውን ወተሃደራውን ቅልውላው ልዕሊ 40,000 ሰባት ከም ዝተቐትሉን ልዕሊ 2 ሚልዮን ከም ዝተመዛበሉን ይጥቀስ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። 24 ጥቅምቲ መበል 80 ዓመት ምምስራት ሕቡራት ሃገራት ኣብ ኣስመራ ተዘኪራ። ኤርትራ ኣብ መድረኽ ወፍሪ ዓለም ለኻዊ ሓበራዊ ተበግሶ 2025 ናይ ውድብ መግብን ሕርሻን ተሳቲፋ። ዘይውሑስ ኣጠቓቕማ መድሃኒት ንኸቢድ ሳዕቤን ከም ዘቃልዕ ሞያውያን ገሊጾም። ኣሜሪካ ምስ ካናዳ ከተካይዶ ዝጸንሐት ንግዳዊ ዝርርብ ከም ዘቋረጸቶ ኣፍሊጣ። ምምሕዳር ፕሬዚደንት ትራምፕ ኣብ ልዕሊ ፕሬዚደንት ኮሎምቢያ ጉስታቮ ፔትሮ እገዳ ኣጽዲቑ። ሩስያ ብምጥሓስ ክሊ ኣየራ ንዝቐረበላ ክሲ ጃፓን ነጺጋቶ። ሓፈሻዊ ዜና ኣብዚ ተፈጺሙ ኣሎ። ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።